ሓንቲ መዓልቲ ስሉብ ኢትዮጵያዊ ኣብ መጽሓፍ ቅዱስና ኣሎ። ስሉብ ኢትዮጵያዊ ላባካስ ተጠሚቑ ምስ ወጸስ ኢሉ ባህ ኢልዎ ከደ ደኣ እምበር ንድሕሪት ኣይጠመተን ኢሉ። ሎማዓንቲ ምስ ሓጎሱ ዝጋጠም ሰብ መን እዩ? ላቦስ። ኣነ እየ እስከ በል፣ ሎማዓንቲ መዓልተይ እየ እስከ በል፣ ኣሜን። ከም ዝሓለፈ መዓልትታት ኣይኮነን መዓልትኻ ሎማዓንቲ። ሓድሽ ነገር ኣሎ ሎማዓንቲ፣ ኣሜን። ኣብ ልቢ ሰብ ዘይተሓስበ፣ የዒንቲ ዘይረኣዮ፣ እግዚኣብሔር ዝሓስበልካ ንዓኻ ሰናይ እዩ። ስለዚ ሎማዓንቲ ምስ ሰናይካ ምጥባቕ ክኾነልካ እዩ። ምስ ሰናይካ ምልጋብ ክኾነልካ እዩ። ሳት ናይ እግዚኣብሔር ሓዊ ዝብላዕ ሎማዓንቲ ይበላዕ። በቃ ኣብ ህይወትና ከይንፈሪ ዝገብረና፣ ከይንዓቢ ዝገብረና፣ ናይ እግዚኣብሔር ነገር ኣብ ህይወትና ንኸይመጽእ ዝገብር ሎማዓንቲ ክብላዕ ጥራሕ እዩ ዘለዎ። ያ ክትከዱ ኢኹም ኢሉ፣ ክትፈርዩ ኢኹም፣ ፍሬኹም ከኣ ነባሪ ክኸውን እዩ። ከይንፈሪ ዝገብር ነገር ሎማዓንቲ ክብላዕ ጥራሕ እዩ ዘለዎ፣ ክህረም ጥራሕ እዩ ዘለዎ፣ ክለዓል ጥራሕ እዩ ዘለዎ። ራባባባባባባባባባባባባባ ኦራ ካታ ካሳ ካቦዶ ሪባና ሞሽ ሺዲዲዲ ያላቦሶ ሪባና ማንቶ ኦ ፓፓፓ ካሳካሽ። ኣሜን። ኦ ሃሌሉያ፣ ኦ ሃሌሉያ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ምውጻእ ይኹን ሎማዓንቲ፣ ምውጻእ ይኹን ሎማዓንቲ፣ ምውጻእ ይኹን። ኣግማድ ይበተኽ ሎማዓንቲ፣ ኣግማድ ይበተኽ፣ ኣግማድ ይበተኽ፣ ሰንሰለት ይበተኽ። በጌታ ብየሱስ ተሓዚ ሓይሊ ሎማዓንቲ ይወቃዕ። ብሽም የሱስ። ኣይሰግርን ኢኻ ዝበለ፣ ኣይሰግርን ኢኻ ዝበለኪ ሎማዓንቲ ይወቃዕ በጌታ በየሱስ፣ ይወቃዕ በጌታ በየሱስ። በየሱስ ስም፣ በየሱስ ስም፣ በየሱስ ስም፣ በየሱስ ስም። ፋየር ናይ እግዚኣብሔር ሓዊ። ኣሜን። ክብሪ ንኣምላኽ ይኹን። የሱስ ጎይታ እዩ። የሱስ ኣሎ። ኣሜን። ክንጽሊ ኢና፣ ድሕሪ ቃል ኣምላኽ ክንጽሊ ኢና። ኣምላኽ ይመስገን። እግዚኣብሔር ብዙሕ ስራሕ ክሰርሕ ሎማዓንቲ። ኣሜን። ኣብ ህይወትና ሲ ገለ ነገር ገብር እግዚኣብሔር። ጎይታ ነመስግነካ ኣለና። ዓቢ ኣምላኽ ኢኻ፣ ሽምካ ይባረኽ። በየሱስ ስም ኣሜን። ተባረኽ፣ ተባረኽ ኮፍ በሉ። ክብሪ ንኣምላኽ ይኹን። እንኳዕ ብደሓን መጻኹም። ነቲ ብጎንኻ ዘሎ እስከ እንኳዕ ደሓን መጻኻ በሎ። እንኳዕ ናብ ቤት ኣምላኽ ብሰላም መጻኻ በሎ። የሱስ ጎይታ እዩ። ከምኡ በሎ። ክብሪ ንኣምላኽ ይኹን። እንኳዕ ብሰላም መጻኻ። ኣብዚ ሎማዓንቲ በረኸትካ ኣሎ እስከ በሎ። ፈውስኻ ኣሎ እስከ በሎ። እቲ ጎንኻ ዘሎ በሎ። ፈውስኻ ኣሎ ሎማዓንቲ፣ በረኸትካ ሎማዓንቲ ኣሎ፣ ምልዋጥካ ሎማዓንቲ ኣሎ፣ ሰላምካ ሎማዓንቲ ኣሎ፣ ዕረፍትኻ ሎማዓንቲ ኣሎ። የሱስ ጎይታ እዩ። ተባሪኩም ዶ? ተባሪኽና ምሽ? መዛምራን ባሪኾምና፣ ዘሊልና፣ ነጢርና፣ ኣምላኽ ይባረኽ። ኢራብ ኢሉ ንዓይኒ ማያት ከም ትናፍቕ ኦ እግዚኣብሔር ነፍሰይ ከምኡ ትናፍቐካ ኣላ። ዝናፍቐ እንታይ ዝገብር? ይነጥር። ክብሪ ንኣምላኽ ይኹን። ዘሊልና ንኣምላኽ ክብሪ ኢና ኢልና እስኪ ኩላትኩም ንመዛምራን ኣጣቕሎም፣ ክብሪ ንኣምላኽ ይኹን። ባሪኾምና ምሽ? እስከ ንኣምላክ ኣጣቕዑሉ፣ ክብሪ ንኣምላኽ ይኹን። እስከ ነፍስኻ ኣጣቕዓላ፣ የሱስ ጎይታ እዩ። ኦ ፕሬዝ ጋድ። ናይ ኣምላኽ ሰብ እንዲኻ፣ ይግበአካ እዩ። ኣምላኽ ይባረኽ። ኣነ ሎማዓንቲ እስኒ ክዛረብ ኣብ ዙርያኻ ዘሎ ኣይኮነን እቲ ሓቂ፣ እቲ ሓቂ እቲ ኣምላኽ ዝበለካ እዩ። ኣነ ኸኣ እቲ ኣምላኽ ዝበለካ እየ ዝነግረካ። You are the man of God። እስኺ ናይ ኣምላኽ ሰበይቲ ኢኺ፣ ናይ ኣምላኽ ጓል ኢኺ። እስኻ ናይ ኣምላኽ ሰብኣይን ወድን ኢኻ። ክብሪ ንኣምላኽ። በቃ እሱ እዩ መንነትና። ኣሜን። መንነትና ማንም ኣይምንጥለናን እዩ። ንሕና ብየሱስ ክርስቶስ ዝተፈቐርና ውሉድ ኣምላኽ ኢና። ክብሪ ንኣምላኽ ይኹን። ቁሩብ ክትዕገሱኒ ኢኹም፣ ምክንያቱ ገለ ክዛረብ ጎይታ ኣብ ልበይ ስለ ዘምጽኦ ክዛረብ እየ። ኣምላኽ ይባረኽ። ኣሜን። ምክንያቱ እግዚኣብሔር ትፈልጡ ኣለኹም ዘበን ዘለናዮ ኣብ ትንቢት ዮኤል ተዛረቦ፣ ጴጥሮስ ከኣ ኣብ ምዕራፍ 2 ግብረ ሃዋርያት ዝደገሞ እቲ ናይ መወዳእታ ዘበን፣ ሓቀይ በሎ፣ እቲ ናይ መወዳእታ ዘበን ኢሉ፣ ኣብቲ ናይ መወዳእታ ዘበን ኢሉ፣ ሓቀይ፣ ሃዋርያ ጴጥሮስ ዝዛረብ ከሎ መንፈስ ኣምላኽሲ ክነፍስ እዩ፣ ክወርድ ኢልዎም። ሽዑ ኣዋልድ ሕልሚ፣ ኣወዳት ገለ ኢሉ ተዛሪቡ። ክብሪ ንኣምላኽ ይኹን። እቲ መወዳእታ ዘበን ዝበሃል ዘለናዮ ዘበን እዩ። ሓንቲ መዓልቲ ጽቡቅ ጌርና ክንሪኦ ኢና። ኣሜን። ጽቡቅ ጌረ ከርእየኩም እየ። ኣምላኽ ይባረኽ። ሎማዓንቲ ግን እቲ ናይ መወዳእታ ዝበሃል ዘበን ክራይስት ዝመጸሉ ግዜ እዚ ዘለናዮ ዘበን እዩ። ሓንቲ ንእሽተይ ነገርኩም ሕረ እንታይ ኢልዎም ምስልኩም ኣብ ማቴዎስ 24 ክዛረብ ከሎ ጎይታ የሱስ ክርስቶስ ከምዚ ኢልዎም፣ ምጽኣት ወዲ ሰብሲ መዓስ እዩ ኢሎም፣ ሓቀይ ምሽ? ሽዑ ምልክት ሂብዎም። ካብተን ምልክት ዝሃቦም ሓንቲ ክነግረኩም እየ። እታ ኦም ለውዚ ኢልዎም፣ ጠጢዓ እንድሕር ሪኢኹማሲ ምምጻእ ምዃኑ ፍለጡ ኢልዎም። ሽዑ ትሕቲ እንታይ ኢሎም ኣሎ? ሽዑ ዝተወልደስ ኢልዎም ስጋ ምጽኣት ወዲ ኣምላኽ ኣይክመውትን ኢልዎም። ተረዲእኩም ኣሎ ድዩ? ሽዑ ተወልደሲ ስጋ ምጽኣት ወዲ ኣምላኽ ኣይከውንኒ ኣይመውትን ኢልዎም። እስራኤል ከም ሃገር 1948 ጉንበት 24 ሃገር ኮይና። You hear me? ሽዑ ተወለደ ሰብ ሕጂ ኣብዚ እዋን እዚ ክንደይ ገይሩ ኣሎ? 70 ገለን ዓመት ገይሩ ኣሎ። 74 ዓመት ሳምቲንግ ገይሩ ኣሎ ማለት እዩ። 76 ዓመት ገለ ገይሩ ኣሎ ማለት እዩ። ንሰማማዕ ኣለና ዶ? ኣብ መጽሓፍ ቅዱስ ዕድመ ናይ ሰብ ኣብ ክልተ ጠቒስዎ ኣሎ። ሓደ ኣብ ዘፍጥረት ምዕራፍ 6፣ ነፍሰይ ምስ ሰብ ኣይጻረርን እሞ ዕድመ ወዲ ሰብ 120 ይኹን፣ ሓቀይ ኣሎ። መዝሙር ዳዊት ክዛረብ ከሎ ከኣ ኣብ መዝሙሩ ናይ ወዲ ሰብ ዕድመ 70 እንተበዝሐ ከኣ 80 ኢሉ ኣሎ። ስለዚ ኣብኡ እተወልደ ሰብ እንድሕር ደኣ 70 ገለን ዓመት ገይሩ ኣሎ ኮይኑ፣ ወይ 6 ዓመት ተሪፍዎ ኣሎ፣ ወይ ከኣ 40 ገለን ዓመት ተሪፍዎ ኣሎ። ንስኻ ከለኻ ጎይታ ክመጽእ እዩ። የሱስ ጎይታ እዩ። ስለዚ ኣነ እብለካ ኣለኹ እንዳለወሉ ግዜ እዩ። ከም ናይ ኣምላኽ ሰብ ኣነ መልእኽተይ የሕልፍ፣ ከም ናይ ኣምላኽ ሰብ ትቕበሎ ንስኻ። ማራናታ ክንብል ኢና፣ ኣሜን። ያ ዓለም ረኣያ ትናወጽ ኣላ፣ ሓድሽ ነገር እንዳሰማዕኻ መዓልቲ መዓልቲ ትከይድ ኢኻ። ናይ ምንታይ ምልክት እዩ? ናይ ጎይታ ምምጻእ ምልክት እዩ። God is come። ህያው እግዚኣብሔር ኣብ ዝሓጸረ ግዜ ሓድሽ ምዕባለ ሰሚዕኹም። ሓድሽ ምዕባለታት ናይ ጎይታ መግለጺ ወይ ናይ ጎይታ ምምጻእ መግለጺ ብዙሕ ተኣምራት ሰሚዓ፣ ትምህርተይ ኣይኮነን። ሎሚ ግን ሓደ ባህ ዘብል ጎይታ ተዛረበኒ ትምህርቲ ክዛረብ እየ፣ ኣምላኽ ይመስገን። እሱ ከዓኒ ሕብረት ዝብል እዩ። ሕብረት ዝብል እዩ። ሕብረት ብብዙሕ ቋንቋ ክንሪኦ ኢና፣ ኣምላኽ ይባረኽ። ሕብረት ማለት እንታይ ማለት እዩ? ቴንሽን ጌርካ ስምዐና፣ ኣምላኽ ይመስገን። ሎማዓንቲ ነንሕድና ንፋቐረሉ መዓልቲ። ቃል ኣምላኽ ክዛረብ ከሎ ሲ ነቲ ዝረአ ሓዉ ዘየፍቅር ሲ ኢሉ፣ ነቲ ዘይረአ ኣምላኽ የፍቅሮ እየ እንተበለስ ንሱ ሓሳዊ እዩ፣ ሓቂ እውን ኣብኡ የላን። እንታይ ማለት ብኻልእ ኣዘራርባ? እንድሕር ደኣ ነቲ ዝረአ ሓውኻ ዘይተፍቅሮ ኮንካ ሲ መንግስቲ ኣምላኽ ኣይትፈልጣን ኢኻ ማለት እዩ። ስለዚ መን ብዘየገድስ ኣበይ ኣሎ ክነፍቅሮ ኢና፣ ክብሪ ንኣምላኽ ይኹን። ጸላኢ ዝበሃል የብልናን። ጸላኢ ዝበሃል የብልናን። ሓደ ጸላኢና ንሱ ከዓኒ ሰይጣን ጥራሕ፣ የሱስ ጎይታ፣ ኣሜን። ስለዚ ኩላትና ብሰላምን ፍቕርን ምእንታን ክንነብር ሕብረት ክህልወና ኣለዎ። ሕብረት ክንሓብር ይግበአና፣ ክብሪ ንኣምላኽ ይኹን። ኣብ ቃል ኣምላኽ ክዛረብ ከሎ ሓደ ኢሉ 1000 ኢሉ፣ ሓቀይ ምሽ? ክልተ ኸ? ታይምስ ክንደይ ማለት እዩ? ኣነ በይነይ እንድሕር ደኣ 1000 ኮይነ ሰብ ኮይነ ሲ እንታይ ገድሽኒ በይነይ ዝቃለስ? ምስ ሓወይ ኮይነ ዝቃለስ፣ ክብሪ ንኣምላኽ ይኹን። 10,000 ብሓንሳብ። ሳልሳይ ትመጽእ ኢኸኒ። 15,000፣ 20 ኣልካ ትኸይድ፣ ኣምላኽ ይባረኽ። ስለዚ ሕብረትና ክሰጥም ኣለዎ። ጎይታ ዝዛረብ እንደሎ እሲ ኣምላኽ ይመስገን። ሕብረትናስ ክሰጥም ደልይዎ ኣሎ ጎይታ። ክሰጥም ደልይዎ ኣሎ። ኣሜን። ስለዚ ኣብ ዙርያ እየ ክዛረብ ሎማዓንቲ። እቲ ሕብረት ዝብል ብሓደ ነገር ክረድአኩም ክፍትን እየ፣ ኣምላኽ ይባረኽ። ሪኦም ኣለኹም ዶ? ቅጫ ክስንከት ከሎ ያለ ቅጫ ምሽ ስንከት እዩ። ክስንከት ከሎ እንታይ ትገብር መሲልኩም? መጀመርታ ፊኖ ተምጽእ ምሽ? ፊኖ ኣምጺእኻ ለቢቶ ትገብረሉ። ሽዑ ማይ ትገብረሉ። ሽዑ እንታይ ትገብሮ? ትብዕጦ። ትብዕጦ ምሽ? ትለውሶ። ሓደ ይኾኑ፣ ክብሪ ንኣምላኽ ይኹን። ተረዲእኩም ኣሎ? ለቢቶ ማይ ፊኖ ምስ ለወሰ ሓደ ይኾኑ። ሓደ ምስ ኮኑ ናይዚ ጽባቐ ምስ ሰንከትካዮ ጥዑም ቅጫ ይህቡኻ፣ ክብሪ ንኣምላኽ ይኹን። የሱስ ጎይታ እዩ። ሕብረት ናይ ሰለስተ። ሕብረት ናትና ጥዑም ነገር ዘምጽእ። ናትና ምሕባርናስ ጥዑም ነገር ዘምጽእ፣ ኣምላኽ ይባረኽ። ጎይታ ክግለጽ ተኾይኑ ሕብረትና ርእዩ ዝግለጽ። ከምኡ ኢሎ ክልተ ወይ ሰለስተ ምስ እከቡ ከዓ ምስ ትሰማምዑ ኢሎ። ኣነ ከዓኒ ኣብ ማእኸልኩም ኣለኹ። ንጎይታ ከምጽኦ ዝኽእል ነገር እንድሕር ደኣ ኣሎ ኮይኑ ናትና ብፍቕሪ ምሕባር እዩ። ኣፍካ ካልእ ዛረብ፣ ልብኻ ካልእ፣ ከምኡ ዝበሃል ኣብ ክርስትና የለን። ኣምላኽ ይመስገን። ሓደ ግዜ ከምኡ እብል ነይረ። ካብ ሕማቕ ኣማኒ ሓው፣ ካብ ንፉዕ ዓለማዊ ሰብ ሕማቕ መንፈሳዊ ሓውኻ ይሕሸካ። You hear me? ካብ ንፉዕ ኢልካ ምስ ዓለማዊ ዕርክነት ትገብርሲ ምስ ሕማቕ ሓውኻ ምስኡ ሕውነት ግበር። ኣምላኽ ብኡ ዝሕጎስ፣ ኣምላኽ ይባረኽ። ብናትካ መንፋዓት ሓውኻ እንታይ ክኸውን እዩ? ክትስእ። ኣሜን። ስለዚ ሕብረትና ምስ መን ክኸውን ኣለዎ ሕጂ ኣጠንቂቕና ክንፈልጥ ኣለና። ቢኮዝ ጋድ ሕጂ እንታይ ደልዩ ኣሎ መሲልኩም? ሕብረትና ክሰጥም ደልዩ ኣሎ። ኣምላኽ ይባረኽ። ሎሚ ኢየሱስ ጎይታ እዩ። ሕብረትካ ምፍላይ ዝኣበየካ ምሻሉ፣ ምፍላይ ዝኣበየካ ሓደ ሓደ ግዜ ዕርክነት ትጅምር፣ ዘረባ ትጅምር፣ ዕላል ትጅምር፣ ጥዕመካ ካብ ኣሕዋትካ ንላዕሊ ምስኦም ግዜ ትሕልፍ። ሎማዓንቲ ምፍላይ ክኸውን እዩ ብሓይሊ። ምክንያቱ ጎይታ ክዛረብ ከሎ ኣብኡ ፈውሲ ደልዩ ኣሎ ማለት እዩ። ፈውሲ ደልዩ ኣሎ። ኣሜን። ቃሉ ልኢኹ ፈወሶም እዩ። ሓቂ ኢሉ ሱቕ ግን ኣይበለን። እንታይ ኢሉ? ካብ ጉድጓዶም ከዓኒ፣ ክብሪ ንኣምላኽ ይኹን። ጉድጓድ ማለት እኮ እቲ ንዓኻ ድሓዘካ። ኤርምያስ ሓደ ግዜ ኣብ ማይ ዘይብሉ ጭቃ ጉድጓድ ይእትዮም፣ ሓቀይ ምሽ? ኣምላክ ኣብኡ ይውፅዎ። ጭቃ ደሎ ማይ ሒዙ የስጥመካ፣ ኣየውፀካን እዩ። ሕማቕ ዕርክነት ከዓ ከምኡ እዩ። ሕማቕ ዕርክነት ንፅቡቕ ልማድ የጥፍኦ ኢሉ ኣሎ ቃል ኣምላኽ። ስለዚ ንሕና ከም ናይ ኣምላኽ ሰባት ካብ ኣፍና ክወፅእ ዘለዎ ቃል ኩሉ ቃል በረኸት እዩ። ኣምላኽ ይባረክ። ኣጣዓስካ ሓንሳብ ክብሪ ንኣምላኽ ይኹን። ጎይታ ዝደልዮ ነገር ኣሎ። ኣሜን። ሶ ሕብረት ክብል ከሎ ብእብራይስጥ ኮይኖኒያ እዩ ዝበሃል። ኣብ እብራይስጥ ኮይኖኒያ ይበሃል። እቲ ኮይኖኒያ፣ what the meaning of ኮይኖኒያ ክንሪኦ ከለና፣ ትሕት ኢልና እንታይ እዩ ዝብል? ኮይኖኒያ ዝብል ኮሌሽያ ኢኻ ይብል። ሕጂ ኮይኖኒያ ሕብረት ኣሕዋት እዩ፣ ኣጋበ። ኣሕዋት ከምዚ ኢልና ሓቢርና ክንነብር ከለና ኮይኖኒያ እዩ ዝበሃል። እቲ ኮይኖኒያ ግን ካበይ ይመጽእ? ካብ ኮሌሽያ እዩ ዝመጽእ። ኮሌሽያ እንታይ ማለት እዩ? ኮል ኣውት ማለት እዩ። ኮል ኣውት ብእንግሊሽ። ተጸዊዖም ዝወፁ እንታይ ይገብሩ? ሕብረት ይገብሩ ማለት እዩ። ኮሎንያ ዝብል ካብ ኮሎሽያ ዝመፀ እዩ። ኮሎሽያ ከዓኒ ኮል ኣውት ማለት እዩ። ሰምዑ ኣለኹም ምሽ? ንሕናሲ ካብ ዓለም ተፀዊዕና ወፂና። ሽዑ ኮሎንያ ዝብል ሚኒስትሪ ወይ ከዓ ኮሎንያ ዝብል ሓሳብ፣ እንካ ብሩኽ። ንዓና ኣምላኽ ሰብ። ኮሎንያ ዝብል ይምስረት ማለት እዩ። ኣምላኽ ይመስገን። ኣብቲ ኮሎንያ ከዓኒ ኣጋበ ኣሎ። ኣጋበ ማለት እንታይ ማለት እዩ? ፍቕሪ እዩ። ፍቕሪ ኣምላኽ ግን ኣይኮነን። ፍቕሪ ይሕዋት እዩ። ኣምላኽ ይባረክ። ኣሜን። ንሕና ተሓባቢርና፣ ንሕና ተፋቒርና ኣጋበ እዩ ዝበሃል። እቲ ኣጋበ ከዓኒ ፍቕሪ ይሕዋት ካበይ ዝመፀ? ካብ ኣምላኽ ዝመፀ። ይሕዋት ነንሕዶም ክፋቐሩ ከለዉ ኣጋበ ይበሃል። ስለዚ ናትና ኮሎንያ ካብ ኮሎሽያ ዝመፀ እዩ። ካብ ፀውዒት እዩ። ኪዱ ሓቀይ ኢሉ ቃል ኣምላኽ ብሽም ኣብ ወድን ገለ ወንጌል እናሰበኩም ፀውዕዎም ኢሉ። እዚ እንታይ ይበሃል? ኮል ኤሽያ ይበሃል። ኮል ኣውት ማለት እዩ። ስለዚ ንሕና ካብ ዓለም ንሕና ወፂና ናብ ዓለም ኣይንምለስን ኢና። ኣብ ቤት ኣምላኽ ኢና ክንነብር ዘለና። ኣምላኽ ይመስገን። ጎይታ የሱስ ከምኡ ኢሉ ሓልዎም ዝብል ቃል ኣምላኽ ኣሎ። ሓልዎም ከምኡ ዘሎ ሓቂ ምሽ? ኣነሲ ሓልዮም እየ ስጋ ሕጂ ኢሎም። ሕጂ ግን ሓልዎም ኢሎም። ክብሪ ንኣምላኽ። ምክንያቱ ተሓሊና ብፍቕርን ብሓጎስን ድሕሪ ኣነብር ኮይና ኣብቲ ኮሎንያ ዝብል ኣብቲ ሕብረት ኣሕዋት ኣብኡ ክንነብር እዩ ዘለና። ኣምላኽ ይባረክ። ሎሚ እስከ በል ኮሎንያ እየ ዝኣምን እስከ በል። ክብሪ ንኣምላኽ። ኣጋቤ እየ ዝኣምን እስከ በል። ምክንያቱ ተፀዊዐ ምስ ወፀኹ እስከ በል፣ ተፀዊዐ እስከ በል፣ ምስ ወፀኹ ኣብቲ ሕብረት ኣሕዋት ክነብር እዩ ዘለና። ኣምላኽ ይባረክ። ሶ ሕጂ ንሕዳ ዝኾነ ነገር ኣጨኒቐካ ኣሎ ኮይኑ ሎማዓንቲ ምፍላይ እዩ። ኣሜን። ንሕዳ ዝኾነ ነገር ኣብ ኣእምሮኻ ተቐሚጡ ደይ ትኽእሎ ነገር ኮይኑ ንሕዳ ጨኒቐካ ኣሎ ኮይኑ ሓይሊ ኣምላኽ ኣብዚ ጉባኤ እዩ ዘሎ። ባይ ዘ ወይ ዝኾነ መልእኽቲ ቃል ኣምላኽ ክመጽእ ከሎ እግዚኣብሔር ኣብቲ ቃል ሓይሊ ዘቐምጥ። ስእሊ ይኮነን ኣምላኽ ቃል ዝበካ። ፓወርፉል ዝኾነ ናይ እግዚኣብሔር ሓይሊ ኣብቲ ቃል ዝግለጽ። ቃልካ ኢልዎ ካብ ክልተ ዝኣፍ ሰይፊ ይበልሕ ኢሉ እሱ ኣይበልሕ። ሓቀይ ምሽ? ንውሽጢ ሰጥም ነንጉዕ ገለ መለ ይፈላሊ ገለ። ሎማዓንቲ ኢየሱስ ጎይታ እዩ። ስጋብ ኣንጉዕ፣ ስጋብ ምሕላል፣ ስጋብ ውሽጢ ኣትዩ ክፈሊ ዘለዎ ነገር ሎማዓንቲ ብሓይሊ ምፍላይ ክኸውን እዩ። Praise the Lord። ክብሪ ንኣምላኽ ይኹን። ስለዚ ኣነ እዚ ናፍቕ ኣለኹ። ኣምላኽ ይባረክ። ፍቕሪ ኣሕዋት ሓቢርና ክንነብር። ዳዊት ከምኡ ኢሉ፣ ኣሕዋትሲ ሓቢሮም ክነብሩስ ክንደይ ሰናይን ጥዑምን እዩ። ኣሕዋት ሓቢሮም ክነብሩ ከለዉ። መጀመርታ ክርስትና ኣነ ኣብቲ ናይ ቀደም ክርስትና እየ ነይረ። ሰለስተ ክርስትና እየ ዝፈልጥ ኣነ። ቀደም ክርስትያን ኣከዳድናኻ፣ ኣዘራርባኻ፣ ኣበሃህላኻ ፍሉይ እዩ። ክርስትያን ኣብኡ ከለኻ ትፈልጦ። እዚኣ ቤንጠ እያ ትብላ፣ በከዳድና ኣብኡ ከለኻ ዘረባ ድይብላ ማለት እዩ። እዚ ኸዓ ቤንጠ እዩ። ምክንያቱም ሱፍ ትገብር፣ ካምቻ ትገብር፣ ከረባታ ትገብር፣ ኣብዛ ቦታ ቤንጠ እያ እዚኣ። ጓል ከዓኒ ክዳን ነዊሕ ትገብር፣ ጸጉራ ትሰራቲ ቤንጠ እያ። ደሓር ከዓኒ ካልእ ካብ መጽእ ይኹን ኣምለ። ካልእ መጽእ ጽቡቕ፣ ኣምላኽ ይባርክ፣ ኣሜን። ሰብ ማዕቢሉ ማለት እዩ። ማዕቢሉ። ካልእ ካብ መጽእ፣ ኩሉ ሰብ ዝተማሃረ፣ ኣብ ሙሉ ሰባት ብፍልጠት ተልሆነ ዝዓበየ ወለዶ ካብ መጽእ ኣምላኽ ይባርክ ዘበን እዚ ማለት እዩ። ስለዚ ኩሉ ግን ንምንታይ ይጠቅም? ንሕብረት ኣሕዋት እዩ። ኣምላኽ ይባረኽ። ኩሉ ሲ ንሕብረት ኣሕዋት እዩ። ዝመጸ ይምጻእ ኣብ ቤት ኣምላኽ መጺኡ ሓውኻ እዩ። ኣምላኽ ይባረኽ። ሓደ ግዜ እናመሃርኩ ከለኹ ጎይታ ከምዚ ኢሉኒ፣ ንሓውኻ ሲ፣ ንሓውኻ ምሽ ይጋገ፣ ንሓውኻ ሲ ይጋገ፣ የሕሊፍካ ንሓውኻ ምሃብ ሲ ኢሉኒ። የሕሊፍካ ንሓውኻ ምሃብ ሲ ነብስኻ ምሻጥ ማለት እዩ። ንሓውኻ ሲ የሕሊፍካ ምሃብ፣ ንሓፍትኻ ኣሕሊፍካ ምሃብ ሲ ነብስኻ ሲ ምሻጥ ማለት እዩ። እስኻ ሲ መን ምዃንካ ኣይፍለጥካን ኣላ። ምክንያቱ ንሓውኻ ንስኻ ባዕልኻ ኢኻ እንታይ ክትገብሮ ዘለካ፣ ክትስከሞ ዘለካ። ኣምላኽ ይባረክ። ክርስቶስ ተሰኪሞ ደደኸመ ሲ ንስኻ ንሓንቲ ነገር ናቱ ነገር ተሰኪምካ ክሳግሮስ ትኸብደካ። ዋይ የሕሊፍካ ትቦ ንሓውኻ። ስለዚ እንድሕር ደኣ ተጋግዩ ኣምላኽ ሕተቶ። ሕራይ እንድሕር ጌጋ ኣለዎ ኮይኑስ ኣምላኽ ሕተቶ። እስኻ ሕቆፎ። ኣምላኽ ይባረክ። ናትካ ግደ ምሕቋፍ እዩ። ምሕታት ናይ እግዚኣብሔር ምሽ ነቲ ተጋገየ ኣምላኽ ሕተቶ። እስኻ ግን ግደኻ ምሕቋፍ እዩ። ኣምላኽ ይባረክ። የሱስ ጎይታ እዩ። መጀመርታ ኣብቲ ኮነንያ ወይ ከዓ ኣብቲ ሕብረት፣ ሕብረት ምስ ኣምላኽ ይጅምር። ሕብረትና ምስ ኣምላኽ እዩ ምሽ? መጀመርታ ሕብረት ምስ ኣምላኽ እዩ። ኣብ መዝሙር ዳዊት ክጅምር ከሎ 133 ጥቕሲ 1 ከምዚ ይብል፣ "እንሆ ኣሕዋት ብሓደ ሓቢሮም ክነብሩሲ ክንደይ ሰናይን ክንደይ ጥዑምን" ኢሉ ጀሚሩ ኣሎ። ተዛሪበ ኣለኹ፣ ኣምላኽ ይመስገን። 133 ጥቕሲ 1 እንታይ ኣሎ? ይሕዋትሲ ሓቢሮም ብሓደ ክነብሩሲ ላቮኮትያስ። ከምዚ ኢልኩም ክርእየኩም ከለኩ ጽቡቕ መዓልቲ እዩ፣ ኣምላኽ ይባረኽ። ምክንያቱ ጽባቐ ናይ መን ኢኹም? ናይ ክራይስት። ክራይስት ኣባኹም እዩ ዝረአ፣ ኣምላኽ ይባረኽ። ኣሜን። ኣባኹም እዩ ዝረአ። ሓደ መዓልቲ ጴጥሮስ ዝበሃል ናይ ኣምላኽ ሰብሲ ናብ የሱስ ዝተሓዘሉ ቦታ ከይዱ፣ ሓቀይ ምሽ? ናብ የሱስ ዝተሓዘሉ ቦታ ከይዱ። ሽዑ እንታይ ኢሉ? ኣነ ኣይፈልጦን ኢሉ። ኣይፈልጦን ኢሉ። ምስ ሓቶስ ኣነ ኣይፈልጦን ኢሉ። ንስኻ በዘራርባኻ ትፍለጥ ኣለኻ፣ ገሊላዊ እንዲኻ። ክልተ ትርጉም ኣለዎ፣ ሓቀይ ምሽ? ክልተ ትርጉም ኣለዎ። ሓደ ትርጉም፣ ዝዓበየ ትርጉም፣ ካባኻ ክሕባእ ዘይክእል ናይ እግዚኣብሔር ክብሪ ኣብ ውሽጥኻ ስለ ዘሎ፣ ወላ ክትሓብኦ ደሊኻ ኣይትሓብኦን ኢኻ። እመነኒ፣ ኣይትሓብኦን ኢኻ። ምሽ ትፈርሕ፣ ካብ ኣዝማድካ፣ ካብ ዓሌትካ፣ ካብ ዝተፈላለየ ፈሪሕካሲ ኣነ ክርስቶስ ኣይፈልጥን እየ ትብል። ትዛረብ፣ ተዕልል፣ ተዕልል፣ ሽዑስ ኣብ መንጎ የሱስ ጎይታ እዩ ትብሎም። የሱስ ጎይታ እዩ፣ ኣሜን ገለ ትብል ኣብ መንጎ። ከምኡ ይፈልጥ እየ፣ ብዙሕ ይፈልጥ እየ፣ ኣምላኽ ይባረኽ። ካልኣይ ገሊላዊ ኢኻ ዝበሎ ከዓኒ ኣዘራርብ እዩ፣ ምሽ? ገሊላ ካብቶም ኣብኡ ነበሩ ብምሉኦም ኣይሁዳውያን ፍልይ ዝበለ ዘረባ እዩ ነይሮም። ስለዚ ብዘረብኡ ተፈሊጡ፣ ኣምላኽ ይባረኽ። ስለዚ እቲ ዝዓበየ ግን ከም ናይ ኣምላኽ ሰብ ኣባኻ ዘሎ እቲ ዝግለጽ ኣምላኻዊ ባህሪ እዩ። ክሽፈን ዘይክእል ብርሃን ኣለካ። ማንም ክሽፍኖ ዘይክእል። ከምኡ እውን ነይሮም፣ ኣንተ ምሽ ብርሃን። ጸልማት ነበረ ኢላ ሓቂ ምሽ? ጸልማት ነይሩ ኢሉ ብርሃን መጺኡ፣ ጸልማት ግን ነቲ ብርሃን ክሕዞ ኣይከኣለን። ጸልማት ንብርሃን ክሕዞ ሓይሊ የብሉን። ብርሃን ከዓ ኣይሽፍንን እዩ። ወላ ሕማቕ ከለኻ ክርስትያን ሲ ጠንቋላይ ኪድ፣ ወላ ወዲቕካ ከለኻ፣ ቧ፣ እስኻ ደኣ ወዲ ብርሃን ኢኻ ክብለካ እየ። ቢኮዝ ብርሃን ከዓ ኣይሽፈንን እዩ። ወላ እስኻ ሲ ፈሪሕካ ሓፊርካ ትሸፈንካዮ፣ ኣምላክ ግን ብርሃንካ ሓንሳብ ኣብሪህዎ እዩ። ኣምላኽ ይባረኽ። ስለዚ እቲ ብርሃንካ ዝሽፍን ሓይሊ የለን። ስለዚ በዛርባኻ፣ በካይዳኻ፣ ብኩሉ ባህሪኻ፣ ኣነባብራኻ ከይተረፈ፣ ንስኻ ናይ ኣምላኽ ሰብ ኢኻ። ትዝክሩ ዲኹም? እቶም 11 ኣሕዋቱ ንያዕቆብ፣ ንደቂ ያዕቆብ ንዮሴፍ ክበጽሕዎም ምስ ከዱ፣ እቲ ኢሎምሲ ክበልዑ ምስ ዘለዩስ፣ እቲ ኢሎም ከም ናይ ግብጻውያን ኣባልዓ ኣይኮኑን በሊዖም። ኢለ ዝክሮ ዶ? ብስርዓት ዓቢ ምስ ዓቢ፣ ንእሸይ ብንእሸይ ኮፍ ኢሎምሲ ስጋብ ዝሰሓቡ ክኾኑ እዮም ኢሎም። ስርዓት ኣምላኽ ከምኡ እዩ። ኣምላኽ ይባረኽ። ኣምላኽ ስርዓት ሂብና እዩ። ኣምላኽ ይመስገን። ስለዚ ኣዘራርባኻ፣ ኣበሃህላኻ፣ ኣካይዳኻ፣ ትነብሮ ኩሉ ንኣምላኽ ዝገልጽ ክኸውን እዩ። ኣምላኽ ይባረኽ። ስለዚ ምክንያቱ ከምኡ ዝኸውን ከዓኒ ሕብረት ምስ ኣምላኽ ዘለና እዩ። ምስ ኣምላኽ እንታይ ኣለና? ሕብረት ኣለና። ኣምላኽ ይመስገን። ዮሃንስ ክዛረብ ከሎ ከምዚ ኢሎ ኣብ ቀዳማይ መልእኽቲ ዮሃንስ 1:3 ከምዚ ኢሎ፣ ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና ዝረኣናዮን ዝሰማዕናዮን ንዓኻትኩም ንነግረኩም ኣለና። ሕብረትና እውን ምስ ኣቦን ምስ ወዱን የሱስ ክርስቶስን እዩ። ኣምላኽ ይመስገን። ምእንታን ምሳና ክትሓብሩ፣ ምስ ኣሕዋት ክትሓብር ተኾንካ መጀመርታ ምስ ኣምላኽ ኢኻ ትሓብር። ኣሜን። ምስ ኣምላኽ ከይሓበርካ ምስ ኣሕዋት ክትሓብር ኣይትኽእልን ኢኻ። ኣብ መንጎኹም ሲ ኢሉ ሓቂ ምሽ? ኣሕዋት ሓሶት ኣለዉ ሓቂ ኢሉ ወይ ሃዋርያ ጳውሎስ ከይፈታ ኢሉ ደይና ሓሲ ተኻሉ ብድሕረይ ክመጹ እዮም፣ ኣመንቲ ተመሲሎም ግን ኣመንቲ ዘይኮኑ ይብል ኣሎ። ኣለኹም ዶ? የሱስ ጎይታ እዩ። ኣመንቲ ዘይኮኑስ ኣመንቲ ተባሂሎም ኣብ ማእኸልኩም ግን ኣመንቲ ኣይኮኑን። ብምንታይ ትፈልጦም? ከም ዝበልናዮ ዓንቶይ ማለት እዩ። ስለዚ መጀመርታ ሕብረት እንድሕር ደኣ ምስ ኣሕዋት ክትገብር ኮንካ መጀመርታ ነቦ ክትቅበሎ ኣለካ። ንኣምላኽሲ ምስ ኣምላኽሲ ሕብረት ክህልወካ ኣለዎ፣ ምስ የሱስ ሕብረት ክህልወካ ኣለዎ። ሓደ ኣሎ ኣብ ኣዲስ ኣበባ ጸልየለይ ይብለኒ፣ ኩሉ ግዜ ጸልየለይ ይብለኒ። ጸልየለይ ኢሉ ዝብለለይ። ሕጂ ኣነ ሓንቲ ሕቶ ሓቶ። ሓንቲ ሕቶ ይሓቶ። ክጽልየልካ ተኾይነሲ መጀመርታ ኮንፈስ ግበር። ተቐበሎ ንጎይታ ኢሎ፣ እዚኣስ ኣይቅበሎን የብለኒ። ኣነ ኣይጽልየልካን እየ። ኣለኻ ዶ? መጀመርታ ሕብረቱ ምስ ኣምላኽ ክኸውን ዘለዎ። ድሕሪ ምስ ኣምላኽ ምሳይ ይኸውን። ሽዑ ጸሎት ጸሎትካ ከዓኒ ይመጾ። ክብሪ ንኣምላኽ ይኹን። ተዘይኮነ ግን ንኣምላኽ ኣይቅበሎን እየ። ንጎይታ ኣይቅበሎን እየ። ግን ጸልየለይ ኣይጽልይን። መጀመርታ ሕብረት ምስ መን እዩ? ምስ ኣቦ ኢሉ። ሕብረትና ምሳኹም ክኸውን ተኾይኑስ መጀመርታ ሕብረትናስ ንነግረኩም ኣለና ኢሉ። ከምኡ ጥራሕ ኣይኮነን ኢሉ። እቲ ጣዕምናዮ ኢሉ። ዝረኣናዮ። ብዛዕባኡ ንዛረብ ኣለና። ሕብረትና ከዓ ምስ እዩ። እሱም ከዓኒ ሕብረትኩም እንድሕር ደኣ ምስኡ ኾን ኮይኑሲ ክጥዕምዎ ኢኹም፣ ክትርእይዎ ኢኹም፣ ክትድስስዎ ኢኹም ማለት እዩ። ኣምላኽ ይባረኽ። የሱስ ጎይታ እዩ። ሎማዓንቲ ጽቡቅ ገይርካ ተረዲእካ፣ ሎማዓንቲ ፈውሲ ክኾነልካ። ኣሜን። ምክንያቱ ሕብረትናስ ምስ መን እዩ? ምስ ኣቦ እዩ። ሕብረትና ምስ ኣቦ እዩ። ሕብረት ማለት ዓንተ ነገረኩም እየ ምሽ? ከምዚ ፊኖ ኢለ ገለ ኢለ ኢለኩም ነይረ። ከምኡ ሲ ምስ ክርስቶስ ምስ ኣምላኽ እንታይ ተባዒጥና ኢና። ኣምላኽ ይባረኽ። ተለዊሰ እስኪ በል ክብሪ ንኣምላኽ። ተለዊስካ ኢኻ፣ ኣሜን። ተለዊስካ። ክልወስ ከሎ ሪኢኹም ኣለኹም ሕሩጭ ከመይ ዝልወስ? ብሓይሊ ሓቀይ ምሽ? ፓወር ጌርካስ ትጭፍልቆ። ምክንያቱ እንታይ ኮን ኣሎ? ክመሳሰል ኣለዎ። ስለዚ ንሕና ሲ ሕብረትና ምስ ኣቦ እዩ ክንብል ከለና ላይ ከምኡ ሳይሆን ተባዒጥና ኢና፣ ተለዊስና ኢና። ምስ መን? ምስ ኣቦ። ያ ካታ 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 ካታ። ስለዚ ከምቲ ዮሃንስ ክምስክር ከሎ ዝብሎ ዘሎ ሕብረትና ናህና ምስ መን እዩ? ምስ ኣቦ እዩ። ኣካልካ ኩሉ ምስ መን እዩ ዘሎ? ምስ ኣቦ እዩ። የሱስ ክርስቶስ፣ ሃዋርያ ጳውሎስ ሓደ ግዜ ክዛረብ ከሎ ከምዚ ኢልዎም ኣሎ። እንታይ ኢልዎም? ሞይትኩም ኢኹም ኢልዎም። ህይወትኩም ከዓኒ ብክርስቶስ የሱስ ኣብ ሰማይ ኣብ ኣምላኽ ተሰዊራ ኣላ። ደጊም ኢሉ፣ ወይ ያካታካስ፣ ናይ ሰማይ ደኣ እምበር ናይ ምድሪ ኣይትሕሰቡ። እንታይ ማለት እዩ? እስኹም ሲ ስጋኹምን ነፍስኹምን ኩሉ እንትናኹምን ኣብ ኣምላኽ እንታይ ኣትዩ፣ ተለዊሱ እዩ፣ ተባዒጡ እዩ። ተባዓጠ፣ ተለወሰ ሰብ ብዛዕባ እቲ ዝመጽእ ዝሓስብ ደኣ እምበር፣ ብዛዕባ ጽቡቕ ነገር ዝሓስብ ደኣ እምበር፣ ብዛዕባ ሕማቅ ክሓስብ ኣይክእልን። ሎማዓንቲ ነግረካ ኣለኹ። ተኣወጀ ኩሉ ኣዋጅ ኣባኻ ኣይሰርሕን እዩ። ዝተባህለ ብሂል ኩሉ ኣይሰርሕን እዩ። ቢኮዝ ንስኻ ኣብ ኣምላኽ ኣብ ውሽጢ ኢኻ ዘለኻ። ሕብረትካ ምስ ኣቦን ወድን እዩ። የሱስ ጎይታ እዩ። ብዙሕ ግዜ እዛረብ እየ፣ ኣምላኽ ይባረኽ። የሱስ ክርስቶስ ሞይቱ ህይወት ጥራሕ ኣይኮነን ሂብካ። ከምኡ ጥራሕ ኣይትስበኽ። ጎደሎ ስብከት እዩ ዝብሎ ኣነሱ። ህይወት ሂብኒ ናይ ዛሌ ኣይኮነን። ምስኡ ገይርካ፣ ባሪኽካ፣ ፈዊስካ፣ ኣጥዒካ፣ ባዲ ኣኽቢርካ፣ ብዙሕ ነገር እዩ ምስኡ ሂብካ። ክብሪ ንኣምላኽ ይኹን። ስለዚ ክዛረብ ከለኻ ሲ እቲ ናይ ምድሓን ወይ ከዓ እቲ ናይ ጎይታ የሱስ ሞትን ትንሳኤን ኣብ ህይወትካ ደምፆ ነገር ኩሉ ግዜ ኣብ ኣእምሮኻ ክመፅእ ክኽእል ኣለዎ። ኣብ ኣምላኽ ምእንታን ክትኣቱ የሱስ ሞትልካ። ብየሱስ ክርስቶስ እንታይ ኮንካ ኢኻ? ድሒንካ። ኣብ ኣምላኽ ኣቲኻ፣ ኣብ ውሽጢ ኣምላኽ ትነብር ኣለኻ። ተለዊስካ፣ ተባዒጥካ፣ ሰማያዊ ሓሳብ ትሓስብ። ኣብ ምድሪ ዘሎ ንዓኻ ሓንቲ ኣይኮነን። እስከ ምድራዊ ነገር ዘጨንቆ ሰብ ኣሎ ማእኸልና? ምድራዊ ነገር ዘጨንቆ ሰብ ኣሎ ማእኸልና? ሎማዓንቲ ስዒርካዮ ኣለኻ። ክነግረካ እየ፣ ኣሜን። For your surprise። ዶላር ዝበሃል ኣሎ? ዶላር ዝበሃል ኣሎ? ዶላር ዝበሃል ኣሎ? ኣብ ግዜ ኣዳም ነይሩ ዶላር? ዶላር እኮ ኣይነበረን። ሰብ ምስ ማዕበለ እንታይ መስልኩም? ንብረት ምስ ንብረት ለውጢ ይምፅእ። You know፣ ንብረት ምስ ንብረት። እንድሕር ደኣ በቕሊ ኣለካ ኮይኑ፣ ፈረስ ተደሊኻ፣ በቕልን እኽልን ወሲድካ ንፈረስ ትልውጦ። ከምኡ ድሓቀ ነይሩ? ሽዑ ሰብ ምስ ማዕበለ ዶላር ዝበሃል ወረቐት ቀዲዱ ኣምፅኡ፣ እዚ ዶላር ዝኸበረ ኢሉ። ዝኸበረ ክራይስት እዩ፣ ክብሪ ንኣምላኽ። እንድሕር ደኣ ምስ ኣምላኽ ተባዒጥካ ኣለኻ ኮንካ ሲ ይብለካ ኣለኹ፣ ኩሉ ነገር ንዓኻ ኢዚ፣ ቀሊል ንዓኻ ነገር። እዚ ኢልዎ፣ ምሽ? እዚ ኢልዎ፣ ኣብ ቅድሚ ኣምላኸይ ቀሊል እዩ። እዚ እስከ ሎማዓንቲ ኣውጀሉ፣ ክብሪ ንኣምላኽ ይኹን። ኣብ ቅድሜኻ እንታይ ኣሎ? እንታይ የጨንቐካ ኣሎ? እንታይ የናውጸካ ኣሎ? እንታይ ኣሎ ልዕሊ ክሳይካ? እዚ ኣብ ቅድሚ ኣምላኽ ቀሊል እዩ። ከምዚ ኢልካ ክትእውጅ ከለኻ ንስኻ ኣብ ውሽጢ ኣምላኽ ኢኻ ዘለኻ። ሕጂ ኣውጅ፣ ዲክለሬሽን ገለ፣ ዲክለር ግበር ገለ ምሽ ይበሃል። ዲክለር ብኣእምሮ ኣይኮንን። ንስኻ ኣብ ውሽጢ ኣምላኽ ኮንካሲ ኣፍ ኣምላኽ ኮንካ ኢኻ ትዛረብ። እዚ ኣየሕምቐንን እዩ፣ እዚ ኣይስዕረንን እዩ፣ እዚ ወሪሰዮ ኣለኹ፣ ነዚ ረጊጸዮ ኣለኹ፣ ነዚ ባካ ታካ ሳክላቦስ ሪቫና ሞስ ክቡዳ ሻናማ ሳክላ ዲያላቦስ ኦራቫንታ ኢኮንትሮስ። ስለዚ ጎይታ የሱስ ክርስቶስ ባዕሉ ኣብ ወንጌል ዮሃንስ 15:5፣ ኩላትና ንፈልጦ ኢና ምሽ? ወንጌል ዮሃንስ 15:5። ወንጌል ዮሃንስ ክዛረብ ከሎ ካብ 1 ጀሚሩ ብዛዕባ ፍረ ይዛረብ። ኣብ 15:5 ግን ሓደ ቃል ዛሪቡ ኣሎ፣ ከንብቦ እየ፣ ኣምላኽ ይመስገን። ስምዓኒ፣ ስምዓኒ፣ ምንጭኻ ካበይ ምዃኑ ሎማዓንቲ ትፈልጥ ትኽእል ኣለካ። ኣሜን። እቲ ጎንዲ ወይኒ ኣነ እየ፣ ጨንፈሩ ኸኣ ንስኻትኩም ኢኹም። ብጀካይ ከኣ ሓንቲ እኳ ክትገብሩ ኣይትኽእሉን ኢኹም። እሞኒ እቲ ኣባይ ዝጸንዕ፣ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ጉንዲ መን እዩ? ጉንዲ መን እዩ? ጨንፈር መን እዩ? ሕጂ ራእይዎ፣ ሓንቲ ጉንዲ ራእይዋ። ጉንዲ ሪኢኹም ኣለኹም? ጨንፈር ኣለዋ ምሽ? እቲ ጨንፈር ኣብቲ ጉንዲ ይጠበቕ። ሕጂ ምንጪ ብምሉኡ ናይቲ ጨንፈር ካበይ ዝመጽእ? ካብቲ ጉንዲ ዝመጽእ። እቲ ጉንዲ ካበይ የምጽኦ? ካብቲ ሱር ደምጽኦ። ሱር እግዚኣብሔር እዩ። እቲ ጉንዲ የሱስ እዩ። ጨናፍር ከኣ ንሕና ኢና። ስለዚ ናትና ህይወት ብምሉኡ ካበይ ዝመጽእ? ካብቲ ጉንዲ እዩ ዝመጽእ። ኣባይ ተጸንዕኹምሲ ብዙሕ ፍረ ክትፈርዩ ኢኹም። ክብሪ ንኣምላኽ ይኹን። ከም ጨንፈር፣ ከም ጨንፈር፣ ጨንፈር ፈራይ ኣምላኽ ይባረኽ። እቲ ናትና ምፍራይ ካበይ ይመጽእ? ካብቲ ጉንዲ እዩ ዝመጽእ። ክዛረብ ከሎ ኣብ ሮሜስ ከምዚ ኢሉ ኣሎ፣ እቶም ብባህሪኦም ጨንፈር ነበሩስ ንዕኦም እንታይ ገበሮም? ቆሪጹ ደርበዮም እዩ። ንስኻ ግን ኣበይ? ኣብ ሩባ ተደርቢኻ ዝነበርካ ኣምጺኡሲ እንታይ ገበረካ? ግራፍት ዝገበረካ እንታይ ትበሃል ብትግርኛ? ኣዋሰበካ፣ ኣላገበካ። ስለዚ ናትካ በረኸት ካበይ ዝመጽእ? ካብቲ ጉንዲ እዩ ዝመጽእ። እቲ ጉንዲ ከዓኒ የሱስ እዩ። ሓይሊ ኣለዎ፣ የፍሪ እዩ፣ ፈውሲ ኣለዎ፣ ሰላም ኣለዎ፣ ቅብኣት ኣለዎ። እዚ ሲ ካብኡ ሲ ናባኻ እዩ ዝመጽእ። እስኻ ትቕበሎ ካበይ? ካብቲ ጉንዲ። ምክንያቱ እቲ ጨንፈር ካብቲ ጉንዲ ዝረኽቦ ተይሉ፣ እቲ ጉንዲ ባህሩ እዚ እዩ። ባህሪ ክርስቶስ። እንታይ ባህሪ ክርስቶስ? ኢኖ ባህሪ ክርስቶስ ማካቶሶ። ንሰብ ኮይና ክንዛረብ ኢና፣ ክርስቶስ ከምዚ፣ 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 ከምዚ እንዳልና። ስለዚ ንሕ ክርስቶስ ከምኡ ኣለዎ ኮይኑ፣ ንስኻ ጨንፈር ኮንካ፣ ንሕ ኣብኡ ተላጊብካ ኮንካ፣ እቲ ካብ ጉንዲ ዝመጽእ ናብቲ ጨንፈር ዝመጽእ እቲ ባህሪ ክርስቶስ እዩ። ክድረካ ኣለና። ስለዚ እቲ ናትና ሕብረት ምስቲ ጉንዲ እዩ። ኣሕና ከም ጨንፈር ሲ መጺና ሲ ኣበይ ዘለና? ኣብቲ ጉንዲ ጠቢቕና ዘለና። ስለዚ ኣነ ካብ ርእሰይ ዝገብሮ ነገር ወላ ሓደ የለን። ካባይ ዝመጽእ ወላ ሓደ የለን። ኣነ ዜሮ እየ፣ ወላ ሓንቲ የብለይን። ጨንፈር ቁርጽ ኣቢልካ እንድሕር ደርቢኻ ትሓርር፣ ወላ እንታይ ኢሉ? እንድሕር ደይትፈሪ ኢሉ፣ ሓቀይ ኢሉ ኣብኡ፣ ደይትፈሪ ጨንፈር ትቆረጽ እሞ ትደርበይ። ንምንዳድ ሓዊ ትኹን ኢሉ፣ ሓቀይ ትንደድ ኢሉ። እታ ትፈሪ ግን ኣዝያ ምእንታን ክትፈሪስ ኢሉ። እንታይ ግበራ? ኣካታ ሳክላ ዲያላቦስ። ሓንቲ መዓልቲ ጎይታስ ከምኡ ኢሉኒ፣ ሎማዓንቲ እታ ጉንዲ ክናንያ ኢሉኒ። ይህን ስልኮስ ደይ ጽቡቕ ነገር ኣለዋ ኢሉኒ። ዋዕ፣ ጎይታ፣ ኣይኮነን ናኒኻያ ሲ፣ ከይተናኒኻያ ከማን ኣይከኣልን እያ። ተናኒኻና ደኣ ኣበይ ከይድና ኢለ። ከይተናኒኻናስ ኣይከኣልናየን እሞኒ፣ ተናኒኻናስ ናበይ ከይድና ኢለ። እወ፣ ምእንታን ክትፈሪ ክትንነይ ኣለካ፣ ክትጭፍጨፍ ኣለካ፣ ገለ ነገር ክመጽእ ክኽእል ኣለዎ ኢሉኒ። ሓቂ እየ ዝዛረበካ ዘለኹ። ትፈልጥ እያ ጓለይ ስለ ዘላ ኣብ ዙርያና። ከባድ እያ ነይራ እታ ዘረባ ንዓይ። ኣዝያ ከባድ እያ ነይራ። ሽዑ 2017 ምጽእ ኢሉ ጎይታ ጣዕ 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 ኣቢልዋ። መዓት ክሳ ኮይኑ ረጊፉ። መዓት ረጊፉ። ሽዑ ተራፏ እታ ጉንዲሲ እንታይ ኮይና? ፍረ ደይብላ ኮይና። ጎይታ ተኮ ሽዑ ሕጂ ረኣየ ኢሉ። ተራፏስ 2018 መዓት ፍረ። መዓት ፍረ። መዓት ፍረ። ዘገርም ፍረ። ዘደንጹ ፍረ። ብዙሓት ሰባት ዝበልዕሉ ፍረ እግዚኣብሔር ክህበኒ ጀሚሩ። ያ ኢለ ሽዑ ናይ ብሓቂ ምስቲ ጉንዲ እንድሕር ደኣ ለጊብካ ኣለኻ ኮይንካ፣ መከራ እንተመጸ ንዓኻ ግን ከፍርየካ እዩ ኣምላኽ ተመስገን እዩ። ፍረ እንተፈረኹም ኢሉ ኣቦይ በዚ ባህ ይብሎ። ፍረ እንተፈረኹም ኣቦይ በዚ ባህ ይብሎ። ደቂ መዛሙርተይ ምዃንኩም በዚ ትፍለጡ ኢሉ ኣምላኽ ይባረኽ። ኣሜን። ስለዚ ፍረ ክትፈሪ ግድን ላዕሊ ታሕቲ ኣይትበል። ኣበይ ኣለኻ ጥራሕ ፍለጥ። ቦታኻ ጥራሕ ፍለጥ። ክብሪ ንኣምላኽ። ኣሜን። ቦታኻ ፍለጥ። ኣጸቢቕካ ቦታኻ ፍለጥ። ኣበይ ኢኻ ዘለኻ? ኣበይ ተቐሚጥካ ኣለኻ? እስኻ ኣብቲ ጉንዲ ለጊብካ ኣለኻ። ሕብረትና ምስ ኣቦ እዩ። ሕብረትና ምስ ወዲ እዩ። ሕብረትና ምስ መንፈስ ቅዱስ እዩ። ምስ ካልእ ሕብረት የብልናን። ዓለም ጸለና ብኸምኡ እያ። ምስ ካልእ ሕብረት ስለ ዘይብልና። ሪኢኹም ኣለኹም ዶ? ናብ ገለ እንድሕር ኬድካ፣ ናብ ቤተ እምነት፣ ናብ ካልእ ኬድካ፣ ምስ ክስቶ እንታይ ኮይኑ ሕብረት ዘይብልካ? ምስ ክስቶ እንታይ ኮንካ ትሓብር? ኣይበለናን ቃል ኣምላኽ። ክንሓብር ዘለና ምስቲ ጉንዲ ኣምላኽ ይባረኽ። ምክንያቱ ምንጪ ህይወት ናይ ሰብ ካበይ ዝመጽእ? ካብቲ ጉንዲ ዝመጽእ ኣምላኽ ይባረኽ። ናይ ኣምላኽ ሰባት ካብ ዘፍጥረት ስጋብ ራእይ ዮሃንስ እንድሕር ኣንቢብካ፣ ምንጪ በረኸቶም ካብ እግዚኣብሔር ነይሩ። ጥርሖም መጹ፣ ኣምላኽ ይባርኾም። ንምንታይ ተልኩምኒ? ምስቲ ጉንዲ ለጊቦም ዝኸዱ ነበሩ። ኣምላኽ ይባረኽ። ሃሌሉያ። ሎሚ እስከ በል፣ ምንጨይ እስከ በል፣ ፈሊጠ ኣለኹ እስከ በል። ክብሪ ንኣምላኽ ይኹን። የሱስ ጎይታ እዩ። That's why ጎይታ የሱስ ክርስቶስ ብጣዕሚ እዩ ለባም። ከምኡ ሓቀይ ፍጹም ሰብ፣ ፍጹም ኣምላኽ ነበረ ይብለና ኣሎ። ከምኡ ድዩ ሓቀይ ነይሩ? ስለዚ በቲ ሰብ እንድሕር ርኢናዮ ጎይታ የሱስ ብጣዕሚ እዩ ለባም። ብጣዕሚ በቃ። ኣነ ገርመኒ ናይ ጎይታ። ዘምጸኻ ኣብ ምጽእሲ ኣብ ጎይታ ክንዲዚኣ ጎደሎ ትበሃል ወይ ትጋጮ ወይ ነንሕዳ ገለገለ የለን ኣብ ቃል ኣምላኽ። የሱስ ጎይታ ኣሜን። ከምኡ ኢሉ ሓደ ግዜ ቃል ኣምላኽ ሓቂ ኣይኮነን ነይሩ ትኾንሲ ኢሉ። እዚ ቃል ኣምላኽ ትሪእዎ ዘለኹም ኣብ ሽቓቕ ምደርበኽዎ ነይረ፣ ምተማሰኩሉ ነይረ ኢሉ። ቃል ኣምላኽ ግን ህይወት ኣለዎ፣ ሓቂ እዩ፣ ነንሕዱ ኣይዛባዕን እዩ። ህይወት የምጽእ፣ ሰላም የምጽእ፣ ይባርኽ። ኩሉ ዝተባህለ ኣብኡ ኳኒ ይፍጸም ኢሉ ኣምላኽ ይባረኽ። That's why ሒዘዮ ወንጌል ሰብከሉ ኣለኹ ኢሉ ሓደ ናይ ኣምላኽ ሰብ። ኣሜን። ሰብ ብቐዳማይ ክዛረብ ከለኹ መንፈስ ቅዱስ ደሪኽንሲ ሃንደበት ቃል ኣምጺአ እዛረብ ነይረ ሓሙስ መዓልቲ። ኣብ ወንጌል ዮሃንስ 17 ኣብኡ ጠቒሰ ነይረ። ወንጌል ዮሃንስ 17 ጎይታ የሱስ ክርስቶስ ሕጂ ናብ ኣቦይ ክኸይድ እየ ኢሉ። ኣለና ዶ? ሕጂ ናበይ ክኸይድ እየ? ናብ ኣቦይ ክኸይድ እየ። So የሱስ ክርስቶስ ናብ ኣቦኡ እንድሕር ደኣ ክኸይድ ኮይኑ ሓደ ኢምፖርታንት ነገር ክገብር ክኽእል ኣሎ። ሃሌሉያ። ሓደ ኣገዳሲ ስራሕ ክሰርሕ ክኽእል ኣሎ። እታ ዮሃንስ 17 ኩላ ኣንብቡዋ ኣብ ገዛኹም። ኣገራሚት ነገር እያ። ጎይታ የሱስ ክርስቶስ ናብ ኣቦኡ ቅድሚ ምኻዱ ንኣምላኽ ዝለመኖ ነገር እያ ኣብኡ ዘላ። ብቐዳማይ ዝነበርኩም ሓሙስ ጠቒሰያ ነይረ። ኣምላኽ ሓቂ ንስኻ በይንኻ ምዃንካ፣ ነቲ ዝለኣካዮ ወድኻ ምፍላጥ ናይ ዘለኣለም ህይወት እዚኣ ኢሉ ኣርባዕተ ነጥቢ ገይርላ። ምድሓን መን እዩ? ብየሱስ ክርስቶስ ጥራሕ ኢሉ ኣርባዕተ ነጥቢ ገይርላ። ድሕሪኡ ብዛዕባ ክብሪ ተዛሪቡ። ሽዑ እንታይ ኢልዎም? ከምቲ ኣነን ንስኻን ብኣንድነት ፍጹማት ዝኾንና፣ ብኣንድነት ሕብረት ዘለና፣ ሓደ ዝኾንና፣ ንሳቶም ከኣኒ ምሳና ሓደ ምእንታን ክኾኑሲ ይልምን ኣለኹ፣ እጽሊ ኣለኹ። መን? ከምቲ ኣነን ንስኻን ሓደ ዝኾንና። የሱስ ጎይታ እዩ። ለባም ኣቦ ኣለና፣ ኣምላኽ ይባረኽ። ለባም ኣቦ፣ ናይ ሕብረት ነገር ዝርድኦ ኣቦ እዩ ዘለና። ኣሜን። በዚ ኣምላኽ እዚ ባህ ኢልካ ኺድ፣ ተሓጒስካ ኺድ፣ ኣፍ ልብኻ ነፊሕካ ኺድ፣ ክብሪ ንኣምላኽ ይኹን። ምክንያቱ እቲ ዓወት ሚስጢር ናይ ክርስትና ኣንድነት እዩ። ስለዚ ኣንድነት ከይመጸ ጎይታ ኣይከየኒ፣ ክብሪ ንኣምላኽ ይኹን። ኣንድነት ክመጽእ ኣለዎ። ኣንድነት ክመጽእ ኮይኑ ከዓኒ ምስ ኣቦ ሕብረት ምእንታን ክገብር፣ ከምቲ ኣነ ንስኻንሲ ሓደ ዝኾንና። ሽዑ ዛረብ ነይረ፣ የሱስ ጎይታ እዩ። ፊልጶስ መጺኡ ኣብ ወንጌል ዮሃንስ 14 ኢልዎ፣ ነቦ ኣርእየና እሞኒ ይኣኽለና ኢልዎ። ነቦ ኣርእየና እሞ ይኣኽለና ኢልዎ። እዚ ኩሉ ምሳኻ ክነብር ከለኹሲ ኣይትፈልጥን ዲኻ? ኣነ ኣብ ኣቦ እየ ዘለኹ። Which means ኣነን ኣቦንሲ ሓደ ኢና ኢልዎ። ሕብረት ኣለና፣ ኣይንፈላለይን ኢና። ብስልጣን፣ ብሓላፍነት፣ ብኩሉ ሓደ ኢና። ስለዚ ሓድነት ኣበይ ክመጽእ ኣለዎ? ኣብ ማሕበር ክመጽእ ኣለዎ። ኣብታ ኮሌሽያ፣ ካብታ ጸዊዕና ዝወጸና፣ እታ ኮኖንያ ዝበልናያ፣ ኣብኡ እቲ ሓድነት ክመጽእ ክኽእል ኣለዎ። እቲ ሓድነት ክመጽእ ኮይኑ ጎይታ ከዓ ክዛረብ ክኽእል ኣለዎ። እንታይ ኢሉ? ከምቲ ኣነ ንስኻን ብሓደ ዝኾንና፣ ብኣንድነት ፍጹማት ዝኾንና፣ ንሳቶም እውን ምሳና ሓደ ምእንታን ክኾኑሲ ጽልይ ኣለኹ ኢልዎ። ሃሌሉያ። Praise God.